በስመ አብ ወወልድ ወመንፈስ ቅዱስ አሐዱ አምላክ። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ፣ ብክርስቶስ ክርስቲያን፣ ብወልድ ውሉዳን፣ ብሃብትን ጸጋን ናይ መንፈስ ቅዱስ መንፈሳውያን ዝተሰመኹም ናይ እግዚኣብሔር ስድራ፣ ናይ ኣዴና ቅድስት ድንግል ማርያም ናይ ቃል ኪዳን ናይ ኣስራት በኹራት ደቃ፣ ናይ ኩሎም ሕሩያን እግዚኣብሔር ጸሎትን በረከትን ረድኤትን ተኻፈልቲ ዝኾንኩም ናይ እግዚኣብሔር ስድራ፣ ብሓቂ ኣብዛ ጥንታዊት ኣጽናፋዊት ሃዋርያዊት ዝኾነት ቅድስት ቤተ ክርስቲያን ኣብ መሰረት ነቢያትን ሃዋርያትን ተሰሪትኩም እትነብሩ ናይ እግዚኣብሔር ስድራ ከመይ ቀኒኹም? ከመይ መጺኹም? ከመይ ጸኒሕኩም? ደኺምና ኣለና። ከመይ ጸኒሕኩም? ኣሜን። ሰማያዊ ኣምላኽና እግዚኣብሔር ካብ ኩሉ ፍጥረት ኣኽቢሩ ንኸነመስግኖን ንኽንውድሶን ብኣርኣያኡን ብምስሉን ፈጢሩ ኣብ ምስጋንኡ ጸኒዕና ክንነብር እሞ ናይ በረከቱ፣ ናይ ክብሩ፣ ናይ መንግስቱ ተሳተፍቲ ንኽንከውን ኣምላኽና እግዚኣብሔር ካብ ርሑቕን ካብ ቀረባን ኣእጋርና ኣንቀሳቒሱ፣ ኣእምሮና ኣነቓቒሑ፣ መንፈሳዊ ሓሳብ ንኽንሓስብ፣ መንፈሳዊ ጉዕዞ ንኽንጓዓዝ፣ መንፈሳዊ ኪደት ንኽንከይድ ዘንቅሓና እግዚኣብሔር ክብርን ምስጋናን ንዕኡ ይኹኖ። ኣሜን። ክብርን ምስጋናን ንዕኡ ይኹኖ። ነታ ኣብ ወገን የማን ወዳ ቆይማ ስለ ደቂ ሰባት ብዘይ ምርብራብ እትልምን እትሓዝን ንጽህተ ንጹሃን ቅድስተ ቅዱሳን ሰኣሊተ ምሕረት ኣፍጣኒተ ረድኤት ወላዲተ ኣምላክ ድንግል ማርያም ምስጋና ይኹኖ። እግዚኣብሔር ኣምላኽና ነዚ ጉባኤ እዚ ባሪኹን ቀዲሱን ክበና ናይ እግዚኣብሔር ኣምላኽ ሰናይን ቅዱስ ፍቓዱን ይኹነልና። እሺ፣ ምስቲ ተወሲኑና ዘሎ ክፍለ ግዜ እግዚኣብሔር ኣምላኽ ፈቒድዎ ኣብዛ ሕጂ ሰዓትን ግዜን እንሪኣ ኣርእስቲ ወይ ከዓ ቴማና እንታይ ክኸውን እዩ? ቀጥታ ናብኡ ክንኣቱ ኢና። ከምቲ ተዘርጊሑልና ዘሎ ኣብ ሮሜ ምዕራፍ 8 ኣብ ፍቕዲ 31 ለእመ እግዚኣብሔር ምስሌነ መኑ ይክለነ ኢሉ፣ ወይ ከዓ ኣብ ፍቕዲ 31 ብናይ ትግርኛ ሮሜ ከዓ ኣምላኽ ምሳና ካብ ኮነ መን እዩ ዝቃወመና ኢሉ። እግዚኣብሔር ኣምላኽ ስለ ቃሉ ዝኸበረን ዝተመስገነን ይኹን። ምናልባት ቅድሚ ናብቲ ቴማ ምስጋርና፣ እዛ ዘላትና ኣዝያ ውስንቲ ግዜ ኮይና ንህይወትና ናይ መቐይሮ ነጥብን ኣብ ህይወትና እታ ኣገዳሲት ክፍለ ሰዓት እያ። ብዙሕ ግዜ ኣብ ህይወትና ተዛሪብና ኢና። ብዙሕ ግዜ ኣብ ህይወትና ጎይና ኢና። ብዙሕ ግዜ ኣብ ህይወትና ንኽንገብሮም ዘለና ነገራት ንኽንገብር ደኺምናን ኢልናን ኢና። እዛ ሰዓት እዚኣ ካብ ሰዓታት እትፍለ፣ እዛ ክፍለ እዚኣ ካብ ግዜታት እትፍለየሉ፣ እግዚኣብሔር ኣምላኽ እቲ ብዙሕ ግዜ እንዛረቦ እግዚኣብሔር ንዓና ብግልጺ ዝዛረበላ ሰዓት ምዃና እያ። ስለዚ እዛ ሰዓት እዚኣ ወርቃዊት ሰዓት እያ። ምድራዊ ዘይኮነ ሰማያዊ ሰብነትና እንሃንጸላ፣ ምድራዊ ጥቕምን ርስትን ዘይኮነ ሰማያዊ ስንቂ እነዳልወላ፣ ናብታ እግዚኣብሔር ንደቂ ሰባት ምስ ፈጠረና ብኽብሪ ዘዳለወልና መንግስቱ፣ ከም ስነ ምግባርና ነፍሲ ወከፍ እንኣትወላ፣ ነቶም መንፈሳዊ ዕጥቂ ወይ ከዓ ኣጽዋር ተባሂሎም መንፈሳዊ ኣጻዋዕ ተጸዊዖም ዘለዉ፣ ነዞም ኣጽዋር እዚኣቶም ጼርና ናይዛ ዓለም እዚኣ ሽግርን መከራን ስዒርና እንዕወተላ ክፍለ ግዜ እዛ ሰዓት እዚኣ እግዚኣብሔር ብዝነግረና ቃል እዩ። ስለዚ እዛ ሰዓት እዚኣ ምንም እኳ ሓጻር ግዜ እንተኾነት፣ ግን እግዚኣብሔር ኣምላኽ ከም ዝፈቐዶ ልብና ሂብና ኣብዛ ግዜ እዚኣ ክንቀውም ግባኣና እዩ። ምክንያቱ ኣብ ህይወትና ብዙሕ ግዜ ተመሃሂርና ንኸውን ኢና። ኣብ ህይወትና ብዙሕ ግዜ ሰሚዕና ንኸውን ኢና። ኣብ ህይወትና ብዙሕ ግዜ ሓሲብና ንኸውን ኢና። ኣብ ህይወትና ብዙሕ ግዜ እዚኣቶም ንመንፈሳዊ ጉዕዞ ይጠቕሙ እዮም ዝበልናዮም፣ ናብ እግዚኣብሔር ኣምላኽ ከቕርቡ ይኽእሉ እዮም ዝበልናዮም ነገራት ጌርና ኢና። ግን ንእግዚኣብሔር ሙሉእ ብሙሉእ ልብና ከይሃብናዮ፣ ንእግዚኣብሔር ሰብነትና ጥራይ እንተሂብናዮ፣ ህይወትና ክብገስ ወይ ከዓ ክቕየር ኣይክእልን እዩ። ስለዚ ናይ መጀመርታ ናይ ምዕዋትና ምስጢር ወይ ከዓ ብጥበብ ናይ ምምላስና ምስጢር፣ ናብ እግዚኣብሔር ኣምላኽ ናይ ምቕራብና ምስጢር፣ መጀመርታ ንእግዚኣብሔር ኣምላኽ ልብና ክንህቦ ግባኣና። ነዚኦም ብዙሓት፣ እቲ ዝንበብ ወይ ከዓ እቲ ዝስማዕ ኩሉ ግዜ ብልብና ክንሰምዖ ወይ ከዓ ብምስትውዓል ክንሰምዖ ስለ ዝግባኣና፣ ኩሉ ግዜ ቅድሚ ቅዳሴ ምጅማሩ ተኣምረ ማርያም ይንበብ እዩ። ኣብኡ ኣብቲ ናይ መጀመርታ ቃል እንታይ እዩ ዝብል? ምክንያቱ ውሽጣዊ በረከት ዝሓቆፈ ቃል ስለ ዝኾነ፣ "ስምዑ በኣእዛኒክሙ ወአንብሩ ውስተ ልብክሙ" እዩ። ስምዑ ብኣእዛንኩም፣ ኣብ ውሽጢ ልብኹም ከዓ ኣንብሩ። ስለዚ ንእግዚኣብሔር ኣምላኽ ነፍሲ ወከፍ መጀመርታ ልብና ክንቦ፣ እቲ ናይ ምቁፅፃር ሓሳብና፣ መቸም ገለ ገለ ቦታት ብዛዕባ ብዓይኒ ልቦና ምቋም ከዓ ልብኻ ንእግዚኣብሔር ምሃብ ክዛረብ ከለዉ እንታይ ይብሉ? ንምሳሌ ገይሮም ክዛረቡ ከለዉ ማለት እዩ። ኣብ ሓደ ዓዲ፣ ኣብ ሓደ ወይ ኣብ ሓደ በረኻ ዝብኢ መኻርያን ብሕብረት ነብሩ ነይሮም። እዚ ብሕብረት እናነበሩ ከለዉ ኣብቲ ከባቢ እንስሳ ዘለዎ ጓሳ ነይሩ። መቸም ኩሉ ግዜ ዝብኢ ካብ እግሪ ጓሳ ይትሕተት ክትምንጠል ዘለዋ ክትምንጠል ማለት እዩ። ስለዚ ኩሉ ግዜ ዝብኢ ንመኻርያን ምምኻራሮቶም ከየቋረፁ ከምዚ ንዓኹም ጸላኢ ሰናያት ካብ መትከልና ወይ ከዓ ካብ ዕላማና ንምውዳቕ ለይትን መዓልትን ንደቂ ሰባት ዝጽዕር ዝብኢ ንመኻርያን ከዓ ተመሳሳልነትን መጓሰ ንምምንጣል ብኸምዚ መንገዲ ይጽዕር ነይሩ። ከምዚ ኢሎም እናኸዱ ከለዉ ካብ ዕለታት ሓደ መዓልቲ ይብል፣ ካብተን ዝነበራ ኣብ መጓሰ ዝነበራ ኣባጊዕ ሓንቲ በጊዕ ዝብላዕ ስለ ዝሓዛ ካብቲ ጓሳ ካብተን ኣባጊዕን ተሪፋ። እግዚኣብሔር ካብቲ ጓሳን ካብተን መጓሰን ካብ ምፍላይን ካብ ምትራፍን እግዚኣብሔር ይሰውረና። ብዙሕ ህይወቶም ምሳና ጀሚሮም ካብ መጓሰ ዝተፈለዩ፣ ካብቲ ጓሳ ዝተፈለዩ ኣብ ህይወትና ርኢና ኢና። ጌና እውን እንዳረኣና ንኸይድ ኣለና። እግዚኣብሔር ኣብቲ ሓቀኛ ዝኾነ መጓሰ እተን ናቱ ዝውዕላሉ ንኽንውዕልን ንኽርከብን እግዚኣብሔር መንፈስ ቅዱስ ይደግፈና። ከምዚ ኢላ እዛ በጊዕ እዚኣ ምስ ተረፈ፣ እቶም ኩሉ ግዜ ካብቲ መጓሰ ዝተረፈ፣ ካብቲ መጓሰ ድሕር ዝበለ እንታይ ከም ዝገጥሞ ነፍሲ ወከፍ ነስተውዕሎ ኢና። ክትተርፍ ከላ ግን ብዘይ ዝኾነ ምኽንያት ኣይኮነትን ተሪፋ። ኣብ ህይወታ ንኽትተርፍ ዝገበራ ዝኾነ ምኽንያት ነይርዋ እዩ። ነፍሲ ወከፍ ሰብ ቤት እግዚኣብሔር ክመላለስ ይጅምር፣ ብትሑት ልብን ብንጹህ ልብን ይጅምር፣ ይመጽእ እዩ። እቲ ምስጢር ኣብ ምምጻእ ወይ ከዓ ኣብ ምብጋስ ኣይኮነን ዘሎ። ኣብ ምፍጻምን ንምፍጻም ኣብቲ ኣቐሚጥካዮ ዘለኻ ራእይ ጸኒዕኻ ኣብ ምንባርን እዩ ዘሎ እቲ ራእይ። እምበር ብዙሕ ኣብ ሎሚ ኣይኮነን፣ ኣብቲ ብኣካለ ስጋ ጎይታና ኢየሱስ ክርስቶስ ዝነበሩሉ ዘመን እውን ብዙሓት ይስዕብዎ ከም ዝነበሩ፣ ግን ብኣካለ ስጋ እምበር ብልቢ ኣይኮነን። ይስዕብዎ ብዝተፈላለየ ጥቕሚ፣ ገሊኦም ተኣምር ክርእዩ፣ ገሊኦም ዘደንቕ ነገራት ክብሉ፣ ገሊኦም ሓሳባቶም ንምፍጻም ዝተፈላለዩ ነገራት ይስዕብዎ ነይሮም እዮም። ኣብ መወዳእታ ግን እቶም ክድሕኑ ዘለዎም ወፂኦም፣ እቶም ብዘይ ልቦና ወይ ከዓ ብዘይ ጥበብን ብዘይ ዝኾነ ራእይ ጥራይ ስቕ ኢሎም ዝመላለሱ፣ እቲ ምምላሶም ምምላስ ኮይኑ ተሪፉ። እግዚኣብሔር ካብኡ ይሓልወና። እዛ በጊዕ እዚኣ እንታይ ክትገብር እያ ተሪፋ? ሰዓሪ ክትበልዕ ተሪፋ። ስስዐ ስለ ዝለመደት፣ ዝያዳ ስለ ዝለመደት፣ ኣብቲ ክትከደሉ ዝግባኣ ግዜን ክትረከበሉ ዝግባኣ ግዜ ምስተን ምስኣ ዝብገሳ ኣባጊዕ ኣይተበገሰትን። ሕጂ ኣቐዲሙ ክንገረና ዝጸንሐ ኃይለ ቃል እንታይ ዝብል እዩ? ብዙሓት ንእግዚኣብሔር ኣምላኽ ኣብ ግዜና ንርከብ ከም ዘየለና፣ ኣብቲ እግዚኣብሔር ዝደልዮ ዓውዲ፣ ኣብቲ እግዚኣብሔር ዝደልዮ ባይታ ንርከብ ከም ዘየለና፣ ንእግዚኣብሔር ኣምላኽ ብግዜናን ብኣምልኾናን ሰሪቕናዮ ብምስሊ ንነብር ከም ዘለና ክግለጸልና ጸኒሑ። እግዚኣብሔር ካብዚ ይሓልወና። ምኽንያታዊ፣ ታራ ዝኾነ ምኽንያታዊ፣ ምኽንያት ዘይብሉ ምኽንያት ነገራት እንዳገበርና ካብ እግዚኣብሔር እንተ ብስራሕ ኣምሲልና፣ እንተ ብዝተፈላለየ ምኽንያታት ኣምሲልና ካብ እግዚኣብሔር ኣምላኽ ዝረሓቕና ሰባት፣ ስራሕ ኣብ ቅድሚ እግዚኣብሔር ኣይጽላእን እዩ። ዝኾነ ይኹን ዓይነት ስራሕ፣ ዝኾነ ይኹን ዓይነት ጸቕጢ ግን እግዚኣብሔር ካብ ምምላኽ ዝኽልክል ነገር የለን። ነዚ ሃዋርያ ቅዱስ ጳውሎስ ኣብታ ቴሙ ጽሒፍዋ ዘሎ ሃይለ ቃል ምስ ቀጸለ፣ ካብ ክርስቶስ መን እዩ ዝፈልየና? ሞት ዶ? ስደት ዶ? ሽግር ዶ? ናይዛ ዓለም እዚኣ ገዛእቲ ዶ? ሰበ ስልጣን ዶ? ካብ ክርስቶስ መን እዩ ዝፈልየና? ሎሚ ብዙሓት ሰባት ሓጢኣትና ንምሽፋን ካብ እግዚኣብሔር ብዙሕ ነገራት ይፈልየና ከም ዘሎ ጥራይ ጌርና ንዛረብ ኢና። ንእግዚኣብሔር ካብ ምምላኽ ግን ዝፈልየና ነገር የለን። እዚ ግን ብዓይነ ልቦና፣ ብርድኢት ቤት እግዚኣብሔር ክንመጽእ ከለና ራእይ ኣቐሚጥና፣ መንፈሳዊ ሓሳብ ሓሲብና እዩ። ዘመንና ምሉእ ተመላሊስና ዘይንልወጥ ኮይኑ ክተርፍ ይኽእል እዩ። ሃናን ቀያፋን እኮ ክርስቶስ ኣብ ዝነበረሉ ዘመን ነይሮም እዮም። ግን ኣዕንተ ልቦና ስለ ዘይተኸፍተ፣ ከም ሄሮዶስ በትሪ ናይ ትዕቢት ኣዋዛወዙ፣ ንስኻ ውረድ ንሕና ክንቅመጥ፣ ንስኻ ጽናሕ ንሕና ክንዛረብ ጥራይ ጉዳይ ውዳሴ ከንቱን ኣገልግሎትን ጥራይ ስለ ዝነበረ ራእዮም መወዳእታ ምስቶም ዘይዕዉታት ሰባት ንክቁጸሩ ገይርዎም እዩ። እቶም ምሉእ ዘመኖም ዝሸፈቱ ኣብ መስቀል ክርስቶስ ነታ ዝረኸብዋ ሓጻር ዕድልን እታ ሓጻር ዝሓጸረት ናይ ስብከት መድረኽን ብሰብ እውን ኣይኮኑን እኮ፣ እግዚኣብሔር ብዘሕደረሎም ሰብ ዘይኮኑ፣ በቶም ካብ ደቂ ሰባት ንደቂ ሰባት ጥቕሚ ኢሎም ዝተፈጠሩ ስነ ፍጥረት ምንቅጥቃጥ፣ ኖ ንእግዚኣብሔር ምስ ገረፍዎ፣ ንሶም ብርሃንና ኣይንህብን ክብርና ኣይንህብን ኢሎም ምስ ከልከሉ ብዝረኣይዎ ተኣምር እዩ። ጎይታ ኢልዎ፣ እምበኣርከስ እዚ ዝገብር ካብ ኮነ፣ ዋላ እኳ ደቂ ሰባት ኣምሲሎም ኣብ ማእኸልና ሸፋቱ ሽፍታ ንኽበሃል ኣብ ማእኸልና እንተኸወልዎ፣ እዚ ግን ሽፍታ ዘይኮነ፣ ንጸሓይን ንወርሕን ንኸዋኽብትን ነተን ሕጂ ብርሃንን ምሃብ ዝኣብያ ዘለዋ ኣምላኸን ኢኻ ንስኻ ኢሉ፣ ጎይታይ ኣብ መንግስትኻ ዘክረኒ ኢሉ፣ እታ ሓጻር ግዜ ናይ ድሕነት ግዜ ገይርዋ። ዘመንና ምሉእ ንመላለስ ኣለና። ዘመንና ምሉእ ንጎይ ኣለና። ዘመንና ምሉእ ንሓንቲ ነገር ክንሰግራ ዘይተኻእለና እንታይ እዩ ንብል፣ ብዛዕባ ጽባሕ ኣይንሓስብን ኢና። መጻኢ የብልናን። ራእይ ሓደ ሰብ እኮ ገዛ ክሰርሕ ዝሓስብ፣ ሓዳር ክገብር ዝሓስብ፣ መኪና ክገብር ዝሓስብ፣ ስራሕ ክሰርሕ ዝሓስብ፣ ብዘይ ብኡ ክነብር ከም ዘይክእል፣ ብዘይ እዚ ባዶ ኮይኑ ክነብር ከም ዝኽእል ስለ ዝኣምን እዩ እምበር፣ ብዘይ ዝኾነ ስራሕ እንድሕር ክትነብር ትኽእል ተኾንካ፣ ከም ድላይካ ክትነብር ተኾንካ፣ ተገዲስካ ትሰርሕ። ስራሕ ጥዑም ድዩ? ስራሕ ጥዑም ድዩ? ስራሕ እኮ ክብሪ እዩ ዝበሃል እኮ ኣኽቢርካ ስለ ዝነብር እምበር ካብ ትርጉም የብሉን። እምበር ንግሆ ክንከድ ከለና ስራሕ ማዕረ ክንደይ ነብስና ንሳቐ፣ ንግሆ ክንትስእ ከለና ቀዳመ ሰንበት ከምቲ ኢልዎ ዝጸንሐ ሓውና ክብሎ ዝጸንሐ ንቤት እግዚኣብሔር ንምግስጋስ እኳ ዘይኮነስ እንታይ ደኣ ብኸበርታ ተጸቒጥና ንምሕላፍ ማዕረ ክንደይ ድዩ ፍስሃ ዝስምዓና። ዓርቢ ምሸት ክኸውን ከሎ፣ ሰኑይ ምሸት ክኸውን ከሎ ኸዓ ህይወትና ማዕረ ክንደይ ዝሻቐል። ተምሃሮ ኮይና ስለምንታይ ዘርኢ እዚ ንትምህርቲ እውን እኮ ተጸቒጥና ከም ዘድልየና፣ ነቲ ድኻምና ትሕቲ ዓወትና ስለ ዝጸቐጥናዮ ጥራይ ኢና ብንጹር ንመላለስን ንኸይድን። መንፈሳዊ ራእይ ኸኣ እዚ እዩ። ምምልላስ ጥራይ ደረጃ ናይ ጸሎት፣ ደረጃ ናይ መንፈሳውነት፣ ኣብ ንስሓ ንምብጻሕ፣ ኣብ ቅድስና ንምብጻሕ፣ ነቲ ዝረአ ንደቂ ሰባት ዝግለጽ እግዚኣብሔር ንምርኣይ ኣብ ዝግበር ጉዕዞ እዩ። እግዚኣብሔር እኮ ብዙሕ ሰብ ጠራጠሮ ስለ ዘይረአ እዩ። እግዚኣብሔር ኣዕንትና ንእግዚኣብሔር ክርኢ ስለ ዘይከኣለ፣ ከምታ ኣቐዲኹ ባጽንሐ ብሶሻል ሚድያን ብዘይጠቅምን ኣዕንትና ስለ ዝተጋረደ፣ ነቲ ዝረአን ተስፋ ዝህብን እግዚኣብሔር ክንርኢ ተኻእልና። ስለዚ ቃል ከነሕጽሮ፣ ነታ ዝተረፈት በጊዕ ዝብኢ ሒዝዋ፣ ብጸላኢ ሰናያት ካብ ምትሓዝ እግዚኣብሔር ይሰውረና። ዝብኢ ምስ ሓዛ ሕዝ ኣቢልዋ ከሎ፣ በቲ ክጅመር ዝከኣል ኣካላታ ኣቐዲሙ ጀሚርዋ። ብልዕ ብልዕ ኣቢሉ ጽግብ ስለ ዝበለ፣ ንወኻርያ መማኽርቱ ይጽውዓ። ንወኻርያ ምስ ጸውዓ፣ ወኻርያ ኢልዋ፣ እዛ በጊዕ እዚኣ ኣጽንሕለይ፣ ካብ ዝኾነ ኣራዊት ሓሊኺ ዕቐብለይ ኢልዋ። ከምቲ ሰብኣይ ንሰበይታ እዚኣ ኣቐምጥለይ፣ ኣብ ክቡር ነገር ኣቐምጥለይ ኢልዋ። ግና ንዓኺ ትምልከት ነገር ኣይኮነትን እሞ ኣይትተንክፍያ። ባዕለይ ክሳብ ዘፍቅደልኪ፣ ባዕለይ ጊደ ክሳብ ዝህበኪ ኣይትሃብያ ኢኺ ኢልዋ። ንዝኾነ ነገር ኣይትሃብን ኣይትተንክፍያን ኢልዋ። ወኻርያ ኸዓ ስለ ዝተሻቐለት፣ ንሳ እውን ጥሜት ገይርላ ስለ ዝነበረ፣ ስጋ ዝሓዘ ስለ ዝነበረ፣ ኣብ ጥጋ ኮይና ኮፍ ኢላ ክትጸንሖ ኣይትኽእላን። ስለዚ እንታይ ገይራ? ደሓን ዝብኢ ዘይክሪኣ ኢሉ ኢላ፣ ነቲ ካልእ ክረአ ዝኽእል ኣካላታ ገዲፋ፣ ከብዳ ጥብሕ ኣቢላ፣ ነተን ኣብ ፈኮስቲ ልቢ በሊዓታ። ልቢ በሊዓታ ዝብኢ መጺኡ፣ ማይ ሰትዩ ዝብኢ ምስ መጸ፣ ይበልዓ፣ ነታ በጊዕ ይበልዓ በብቑሩብ። ሽዑ ኣብ መወዳእታ ልቢ ስኢንዋ። ዋእ፣ ልቢ ደኣ እንታይ ኮይኑ እዛ በጊዕሲ ይብል። ወኻርያ እምንትሲ ተንኪፋትለይ ማለት ድዩ በጊዐይ? እዚ ገለ ነገር ክኸውን ኣለዎ። ልቢ የብላን ከይትበሃል ከመይ ጌራ ልቢ ዘይብላ? ወኻርያ ከኣ እዚ ኩሉ እናተኣመነትስ በሊዓታ? ወኻርያ ክጽዋዕ ኣለኒ ኢሉ ዝብኢ ወኻርያ ጽዋዕ። ወኻርያ መጽእ። ይህ ዝብኢ፣ ስምዒ እስከ ወኻርያ፣ እዛ ዘውደቅክዋ ንብረተይ ጊደ ከባዕለይ ክሳብ ዝበከ ኣይተንከፍክዋ ኣይበልኩኽን ድየ ኢልዋ። እወ ጎይታይ፣ ኣይተንክፍያ ኢልካኒ። ኣነ ኸኣ ብእምነት ክሳብ እታ ዝበልካኒ ጸኒሐልካ። ዋ ጸኒሕክያ? እወ። ዝኾነ ነገር ኣይተንክፍ እሞ። እንታይ ደኣ ልቢ ዘይብላ? ኣነ ልቢ ካብ ዝጅምራ ጀሚረ ልቢ ክሳብ ሕጂ ኣይረኸብኩን። እንታይ ደኣ? ኣይ ዝብኢ፣ ኣንታ ዝብኢ፣ ክሳብ መዓስ ኢኻ ምስኪን ገረም ኮንካ ክትነብር ኢላቶ። ብሓቂ እስከ ሕሰብ ኣንታ ዝብኢ ኢላቶ። እዛ በጊዕ እዚኣ ልቢ እንተ ዝህልዋ ነይሩሲ እንታይ ክትገብር ካብቶም መሓዛ ተሪፋ ኢልካያ ኢላቶ። ስለዚ ነፍሲ ወከፍ ክነስተውዕል ይግብኣና። ህይወትና ኣብ ዘይጠቅም ነገር፣ ናብ ክንድይቦ ዘይንኽእል ነገር ጎይና፣ ህይወትና ተሪፉ ጥራይ ከይተርፍ፣ ተመላሊሱ ዝተመለሰ ኮይኑ ጥራይ ንኸይተርፍ፣ ብንጹር ከነስተውዕል፣ ብልቦና ክንማለስ እግዚኣብሔር ደግፈና። ኣሜን። እግዚኣብሔር ደግፈና። ስለዚ እቲ ኣርእስትና ወይ ከዓ ቴማና ዘሎ እንታይ ዝብል እዩ? ኣምላኽ ምሳና ካብ ኮነ መን ይቃወመና ዝብል ሃይለ ቃል እዩ። እዚ ሃይለ ቃል እዚ፣ ነዚ ሃይለ ቃል እዚ ዝጸሓፎ መን እዩ? ቀዳማዊ ሳውል ተባሂሉ ዝተጸውዐ፣ ደሓር ግን እግዚኣብሔር ንህይወቱ ምስ ቀየራ፣ ነታ ሓጻር እግዚኣብሔር፣ ኣስተውዕሉ፣ እዛ ሰዓት እዚኣ እግዚኣብሔር ንዓና ዝዛረበላ ዘሎ ሰዓት እያ። እዛ ክፍለ ሰዓት እዚኣ እግዚኣብሔር ንዓና ብዕላማ ንህይወትና መቐይሮ ደልዩ፣ ኳሕኺሕዎ ዝዓርፈሉ ቤት ደልዩ፣ ዝረውየሉ ህይወት ኣባና ደልዩ እግዚኣብሔር ዝዛረበላ ዘላ ክፍለ ግዜ እያ። ስለዚ ሃዋርያ ቅዱስ ጳውሎስ ነታ ሓጻር መድረኽ ንህይወቱ ከም ነጥቢ መለውጦ ናይ ህይወቱ ገይርዋ እዩ። እግዚኣብሔር በዛ ግዜ እዚኣ ንህይወትና ክንቅይርን ክንልውጥን እግዚኣብሔር ደግፈና። ምናልባት ቁሩብ ምልስ ኢልና ናይ ሃዋርያ ቅዱስ ጳውሎስ መን ምዃኑ ወይ ከዓ ድሕረ ባይቱ እንተርኢናዮ፣ መቸም ቅዱሳን ናይ ቤተ ክርስቲያንና ኣቦታት ወይ ከዓ ሊቃውንቲ ኣብ መልክዓ መልክዕ ዝተባህለ ናይ ቤተ ክርስቲያንና መጽሓፍ እንታይ ይብል? ኣቦታትና ብግዚኡ ክዝይምዎ እዮም ማለት እዩ። ተወፈየ መርሆ ሰማይ የማነ ጴጥሮስ ከሓዲ ወመምህረ ወንጌል ኮነ ጳውሎስ ሰዳዲ ኢሎም። እቲ ዝኸሓደ ሰብ፣ እቲ ንእግዚኣብሔር ኣምላኹ ምስኡ በሊዑን ሰትዩን ዝኸሓደ ሰብ፣ ኣብ ኢዱ መፍትሕ ናይ መንግስተ ሰማያት ተቐቢሉ፣ እቲ ብልሳኑ ወይ ከዓ ብህይወቱ ንእግዚኣብሔር ዘሳደደ ሰብ ከዓኒ መምህር ወይ ከዓ ናይ ቤተክርስትያን ኣገልጋሊ ክኸውን፣ ነቲ ኣንጻራዊ ዝነበረ ጉዕዞ ቀይሩ ኣገልጋሊ ንኸውን ኣብ ቅድሚ እግዚኣብሔር ተዋሂቡ ኢልዎ። እግዚኣብሔር ጸሎቶምን በረከቶምን የካፍለና። ስለዚ ሃዋርያ ቅዱስ ጳውሎስ ንህይወቱ መጀመርታ ዝገበረሉ ኣቐዲሙ ዝነበረ ህይወቱ እንተርኢናዮ ሳውል ዝተባህለ ሰብ እዩ ነይሩ። ሕጊ ናይ ብሉይ ኪዳን ወይ ከዓ ናይ ብሉይ ኪዳን ሕጊ ኦሪት ብዝግባእ ኣብ ትሕቲ መምህሩ ኮይኑ ዝተማሃረ፣ ከም ሓደ ቀናእ ኣይሁዳዊ ንእምነቱ ኣዝዩ ዝቖመ ሰብ እዩ ነይሩ። ኣብዚ ከምዚ ግዜን ሰዓትን ግን ኣብ ዘመን ሃዋርያ ቅዱስ ጳውሎስ ሳውል ኣብ ዝነበረሉ ዘመን ግን ወንጌል ሽዑ ናብ ዓለም መጺኣ ነይራ። እግዚኣብሔር ኣምላኽ ብስጋ ተገሊጹ ስለ ዝነበረ ወንጌል ይስበኽ ነይሩ ኣብዚ ግዜ እዚ። ስለዚ ሃዋርያ ቅዱስ ጳውሎስ ግን ነቶም ብናይ እግዚኣብሔር ፍቓድ፣ ብናይ እግዚኣብሔር ድልየት እንሆ ኢልዎም፣ ኪዱ ንዓለም ሙሉእ ብስም ኣብን ወልድን መንፈስ ቅዱስን እናጥመቕኩም ደቂ መዛሙርቲ ግበሩ ኢልዎም። ነዞም በዚ ብናይ እግዚኣብሔር ጸጋ ዝተለኣኹ ሰባት ኣንጻር እቲ ናቱ ዕላማ ኮይኖም ስለ ዝረኸቦም፣ ኣንጻር እቲ ናቱ ተልእኾን ሓሳብን ኮይኖም ስለ ዝረኸቦም፣ ብናቱ ሓሳባት ነዞም ሰባት እዚኣቶም ንምስዳድ ክብገስ ጀሚሩ። ብቅኔ ናይ ሃይማኖት እዩ ገይርዎም። ስለዚ ኣብ የሩሳሌምን ኣብ ከባቢኣን ዝነበሩ ክርስትያን ንእግዚኣብሔር ኣምላኽ ህይወቶም ዝሃቡ፣ ንእግዚኣብሔር ንብረቶም ዝሃቡ፣ ኣብ ዓለም ካብ ዘሎ ፍቕሪ እቲ ዝበለጸ ፍቕሪ ኣብቲ ሓያል ዘመን ሒዞም ዝተረኸቡ፣ ንገንዘቦም ከይተረፈ እኳ ብርኪ ኮይኖም፣ እዚ ናተይ፣ እዚ ናትካ ኢሎም ብቕንእን ብትዕቢትን ከይከዱ ሓደ ብርኪ ኮይኖም ዝበልዑ ትሑታት ዝነበሩ ሰባት፣ ነዚኣቶም ደሞም ንምፍሳስ ሰይፉ ዘርጊሑ ተላዒሉ። ምናልባት ነስተውዕሎ ነገር። ኣብዚ እቲ ፍልልዩ እንታይ እዩ? ሃዋርያ ቅዱስ ጳውሎስ ምእመን ከሳድድ ከሎ ኣብ ልቡ እግዚኣብሔር ነጊሱ ነይሩ እዩ። ኣብ ልቡ ብዝግባእ እግዚኣብሔር ነይሩ እዩ። ህይወቱ ግን ንእግዚኣብሔር የሳድዶ ኣሎ። ነዚ ምስ ረኸቦ እግዚኣብሔር እንታይ ኢልዎ ጌታና ኢየሱስ ክርስቶስ? "ሳውል ሳውል" ኢልዎ፣ "ተሳድደኒ ኣለኻ" ኢልዎ። "መን ኢኻ ንስኻ ጎይታይ ኣነ ዘሳድደካ?" "ኣነ ክርስቶስ ኢየሱስ ናዝራዊ" ኢሉ። ነስተውዕል ሕጂ። ንሱ ብሕጊ ሃይማኖት ቀናእ እዩ ነይሩ። እቲ ዝገብሮ ዝነበረን እቲ ንሱ ዝሰርሖ ዝነበረን እቲ ናቱ ድሌትን ክልቲኦም ይፈላለዩ እዮም። ንሱ ዝጽዕር ዝነበረ ንሃይማኖት ንእግዚኣብሔር ንምሕጓስ እዩ። ለይትን መዓልትን ብዘይድቃስ ንዕላምኡ ይነብር ነይሩ። ግን ዘገልግሎ ዘሎ እናመሰሎ ንእግዚኣብሔር ኣምላኽ ይብድል እዩ ነይሩ። ሕጂ ነስተውዕል ህይወትና። ንሱ ብዘይተረድኦ ነገር ንእግዚኣብሔር የገልግል ኣለኹ ብዝብል ልቢ ስግኡ ግን ሕማቕ ገብር ነይሩ። ሎሚ ግን ስጋና ኣብቲ ዝግልገለሉ እግዚኣብሔር ተቐሚጡሉ ዘሎ፣ እግዚኣብሔር ዝርከበሉ ስፍራ ተቐሚጡ፣ ግን ንእግዚኣብሔር ንምውዳስን ንእግዚኣብሔር ንምምላኽን ብዘይምችእ መልክዑ ኮይኑ እግዚኣብሔር ካብዚ ሓለወና። ስለዚ እንታይ ኢሉ? "ሳውል ተሳድደኒ ኣለኻ፣ በሊሕ እንተረገጽካ ንዓኻ እዩ ዝጉድኣካ" ኢሉ። "ጎይታይ ኣነ ዘሳድደካ መን ኢኻ ንስኻ?" "ኣነ ክርስቶስ ኢየሱስ ናዝራዊ" ኢሉ። "ኪድ ሕጂ እውን ሃናንያ ዝተባህለ ሰብ ክትረክብ ኢኻ፣ ኪድ ናብኡ፣ ንሱ እቲ ክትገብሮ ዘሎ ነገራት ከስተምህረካ" ኢልዎ። ኣብ ተመሳሳሊ ግዜ እግዚኣብሔር ከዓ ጎይታና ኢየሱስ ክርስቶስ ንሃናንያ ተገሊጹሉ። "ከምዚ ዝተባህለ ሳውል ዝተባህለ ሰብ ክመጸካ" ኢሉ። ኣብዚ እንታይ ኢልዎ? ተቃዊምዎ እዩ እዚ። ሃናንያ ተቃዊምዎ። "ጎይታ" ኢልዎ፣ "እዚ ከምዚ ዝበለ ሰብ ደኣ ከመይ ገይሩ ምሳይ ክሓብር? ከመይ ገይሩ ምሳይ ክቕመጥ? ከመይ ገይረ ኸ ብመንፈሳዊ ሕብረት ምስዚ ሰብ እዚ ክዛረብ?" ኣስተውዕል ሕጂ እንታይ ኢልዎ? "እምበር ነዚ ሰብ እዚ ትፈልጦ ኢኻ" ኢልዎ። ናይ ብዙሓት ሰባት ሽግርና እዚ ነገር እዚ እዩ። ኣብ ቤተ እግዚኣብሔር መጺና በቲ እግዚኣብሔር ዝብሎ ዘሎ ኣብ ክንዲ ምምራሕ፣ እግዚኣብሔር ዝብለና ኣብ ክንዲ ምስማዕ፣ ንእግዚኣብሔር ኣብ ክንዲ ምድማጽ፣ እግዚኣብሔር ንሕና ክንዛረቦ ንደሊ። ቤተ ክርስቲያን ወይ ከዓ ቅድስቲ ቤተ ክርስቲያን ንሕና ክንገብሮም ዘለና ነገራት ትነግረና፣ ንዘይገበርናዮ ትምልኣልና፣ ተለብመና እምበር ናትና ሓሳባት ሒዛ ኣይኮነትን ትጓዓዝ። ቃል ኣምላኽ ወይ ከዓ መጽሓፍ ቅዱስ ንዓና የስተኻኽለና፣ መንገድና ይምህረና እምበር መጽሓፍ ቅዱስ ንዓና መሲሉ ኸይዱ ኣብ ዘመናት ኣይፈልጥን እዩ። ደቂ ሰባት ንሕና ንመስሎ፣ ንሱ ግን ንዓና ይመስለና እዩ። እዚ ህይወትና ፈላሊና ክንፈልጦ ግባኣና። ስለዚ ኣብ ቤት እግዚኣብሔር ኮፍ ኢሉ እንታይ ኢልዎ? "ጎይታ" ኢልዎ፣ "ከመይ ገይሩ ሰብ እዚ ንዓኻ?" ኢልዎ። "ከመይ ገይሩ ሰብ እዚ ናባኻ ክመጽእ?" ኢልዎ። እንታይ ኢሉ መሊሱሉ? "ርእዮ፣ ኣብ ቅድመይ ሕሩይ ኣቕሓ፣ ንወንጌለይ ንቓለይ ክስከም ዝኽእል ሕሩይ ኣቕሓ እዩ። ብኸመይ ዝበለ እምነት ከም ዝእመነንን ምስክርን ከም ዝምስክረለይን ክትርእዮ ኢኻ" ኢሉ። ስለ ቃሉ ስም እግዚኣብሔር ዝኸበረን ዝተመስገነን ይኹን። ኣሜን። ስለ ቃሉ ስም እግዚኣብሔር ዝኸበረን ዝተመስገነን ይኹን። ስለዚ እምበኣር ነዚ ሃይለ ቃል ዝጸሓፎ ቅዱስ ሃዋርያ ጳውሎስ እዩ። ዝጸሓፎ ናብ መን እዩ? ናብ መን እዩ ጽሒፍዎ ዘሎ? ናብ መን እዩ ጽሒፍዎ? ናብ ሰብኣ ሮሜ እዩ ጽሒፍዎ። ናብ ሰብኣ ሮሜ ሃዋርያ ቅዱስ ጳውሎስ መቸም ብዙሕ ግዜ ስለምንታይ እዩ ናብ ሮሜ እግዚኣብሔር ጽሒፍዎ? ወይ ከዓ ሃዋርያ ቅዱስ ጳውሎስ ስለምንታይ እዩ ነዚ ሃይለ ቃል እዚ ናብ ሰብኣ ሮሜ ጽሒፍዎ? እዚ ንብዙሕ ሰብ ዘደናግሮ ነገራት እዩ። ኣቐዲምና ሓሳባት ናይቲ መጽሓፍ፣ ዕላማ ናይቲ ቃል፣ ስነ ሓሳብ ናይቲ ዝጽሕፍ ዘሎ ብመንፈሳውነት ኣብ ክንዲ ምምርማር፣ ኣቐዲምና ቀዲምናዮ ካብ እግዚኣብሔር ንላዕሊ ብምጉያይ ንሓሳቡ ክንቅድሞ ስለ እንደሊ መልእኽቲ ናይቲ ሓሳብ ከይተረድኣና ንተርፍ፣ ወይ ከዓ ንምንባቡ ኣሸጋሪ ዝኾነ ሓሳባት ኮይኑ ይተርፍ። ናይ ሮሜ ዝተጻሓፈሉ ዕላማ፣ ኣብ ሮሜ ክልተ ዓይነት ክርስትና ዝሓዙ ሰባት ነይሮም። እዚኣቶም እቶም ሓደ ካብ ኣይሁዳውያን ወገን ዝመጹ ክርስትያን ክኾኑ ከለዉ፣ እቶም ሓደ ወገን ከዓኒ ካብ ኣህዛብ ወገን ዝመጹ ክርስትያን እዮም ነይሮም። ኣብ መንጎ እዞም ክልቲኣቶም ዓይነት ሰባት ከሕብሮም ዘይክእል ነገር ተፈጢሩ ነይሩ። እዚ እንታይ እዩ ዝብል ነይሩ? ኣብ ማእኸሎም ህልኽ መንፈሳዊ ዘይኮነ ትዕቢት ነጊሱ ነይሩ። ኣብ ማእኸል ህዝበ ክርስትያን እዩ። ኣብ ማእኸል ኣገልገልቲ እዩ፣ ኣብ ማእኸል ኣመንቲ እዩ፣ ኣብ ማእኸል እቶም ዝሰግዱ፣ ኣብ ማእኸል እቶም ስም እግዚኣብሔር ዘለዎም፣ ኣብ ማእኸል እቶም ስግኡን ደሙን ዝበልዑ፣ ብዘይ ምቁራጽ ቤተ ክርስቲያን ዝመላለሱ፣ ንስሙ ተኣሚንና ዝብሉ ሰባት እዩ። ክልተ ሓሳብን ምፍልላይን መጺኡ። እግዚኣብሔር ካብ ከምዚ ዝበለ ህይወት ይሰውረና። እንታይ እዩ ዝብል ነይሩ ህልኾ? እቶም ኣህዛብ ንኣይሁዳውያን ክወቕስዎም፣ እቶም ኣይሁዳውያን ከኣ ንኣህዛብ ክወቕስዎም። ኣይሁዳውያን እንታይ እንዳበሉ ምክሑ ነይሮም? ንስኹም እኮ ኣህዛብ ኢኹም፣ ጣዖት ብምምላኽ ንእግዚኣብሔር ዘመንኩም ምሉእ ዝበደልኩሞ። ኣስተውዕሉ፣ ዘመንና ምሉእ ንእግዚኣብሔር ኣምላኽ ዝበደሎ ኣሎ እዩ። ክሳብ ሕጂ ግን ዘይተጠዓሰ ኮይኑ ይነብር ምህላው እዩ ዝነገረና። ንስኻትኩም እኮ ዘመንኩም ምሉእ ብዝሙት ዝሓለፍኩም እኮ ኢኹም። ንስኻትኩም እኮ ዘመንኩም ምሉእ ኣምልኾ እግዚኣብሔር ዘይብልኩም እኮ እዩ። ስም እግዚኣብሔር ሰጊድኩም ዘይትፈልጡ፣ እግዚኣብሔር ዝጸልዖ ዘበለ ነገራት ናብዚ ዓለም እዚ ብምእታው ናይ ጸላእ ሰናያት መጋበርያ ዝኾንኩም እኮ ንስኻትኩም ኢኹም። እግዚኣብሔር ኣምላኽ ኣብ ወንጌል እውን እቲ ቅዱስ ነኽላባት ኣይትሃብ ዝበለኩም እኮ ንስኻትኩም ኢኹም። ዕንቁኻ ኣብ ቅድሚ መፍለስ ኣይተቐምጥ ተባሃለኩም እኮ ንስኹም ኢኹም። ብሓፀማን ብፀፀየፍ ነገር ዝተመሰልኩም እኮ ንስኹም ኢኹም። እዚ እንዳበሉ ምኩሕሎም ነይሩ። ምኩሕ ኣገልጋሊ ኣብ ዓወት እግዚኣብሔር ወይ ከዓ ካብ ቅድስና እግዚኣብሔር ተሳታፊ ይከውንን። እዚ እዩ ኣብ ሰይፈ ስላሴ ውእቱ እግዚኣብሔር ኣሕሳሪሆሙ ለዕቡያን ኣክባሪሆሙ ለትሑታን። እግዚኣብሔር ትሕትና ዘለዎ ልቢ ክዕድለና ሰናይን ቅዱስ ፍቓዱን ይኹነልና። እዚ ኹን እናበሉ ምኩሕሎም ነይሮም። ዘመንና ምሉእ ኣብ ቤተ እግዚኣብሔር ነርና። እቲ ሓንቲ ነቲ ሓደ ትነቕፋ፣ እቲ ሓደ ነቲ ሓደ ነቕፎ፣ እቲ ሓደ ነቲ ሓደ ወንጅሎ፣ እቲ ሓደ ነቲ ሓደ ከሶ። መንፈሳዊ ቅድሜና ተቐሚጡ እኳ ህይወትና ዘይምችእ ነንደ እግዚኣብሔር ኣብ መድረኽና ኣብ ህይወትና ክምችእ። እዚ ዘመን እዚ የማንን ጸጋምን ዝብል ዘሎ ናብራ፣ የማንን ጸጋምን ዝብል ዘሎ ሓዳር፣ የማንን ጸጋምን ዘሎ ቤተ ክርስቲያን፣ የማንን ጸጋምን ዘሎ ውሉድ፣ የማንን ጸጋምን ዘሎ ስራሕን ናብራን ኮይንዎ ኣሎ። ህይወትና ካብ እግዚኣብሔር እናረሓቐ ይኸይድ ስለ ዘሎ፣ ብምፍርራድ፣ ብምጽራፍ፣ ይጻእ እኩይ ነገር እምኣፍክሙ፣ እኩይ ነገር ካብኣኩም ኣይውጻእ። ሎሚ መን ንጥበብ ደልያ? መን ንቅድስና ደልዮ? መን ንንጽህና ደልዮ? መን ንምስትውዓል ደልዮ? መን ምስ እግዚኣብሔር ንምርኻብ እናፍቆ? መን ምስ እግዚኣብሔር ኣካይዱ ንምባል? ሓሳብና ንክፍጸም፣ ድሌትና ንክፍጸም፣ ነታ ማሕደሩ ዝተሰመየት ቤተ ክርስቲያን እኳ ናትና ዳንኬራ ኣብኣ ኣትዩ ስለ ዘይተኣለለ፣ ናትና ሓሳብ ኣብኣ ኣትዩ ስለ ዘየሕበረ፣ ህይወትና እዚ እናተጓሳቆለ ይነብር ኣሎ። ካብዚ እግዚኣብሔር ይሰውረና። ኣህዛብ ከኣ ቀለልቲ ስለ ዘይነበሩ፣ ንሶም ከኣ ክጸርፍዎም ጀሚሩ። ኣይ፣ ንስኻትኩም እኮ ኢሎም ኣህዛብ ከኣ፣ እግዚኣብሔር ብትኽክል እዩ፣ ብዘደንቕን ብመንክርን ነገር ገይሩ ካብ ክወጽኡ ዘይክእሉ፣ ክሰዱ ዘይክእሉ ኣህዛብ ኣናጊፉኩም እዩ። ብዙሕ ትእምርትን ተኣምራትን ዘደንቕ ነገራት ገይሩ፣ ባሕሪ ጨዲዱ፣ ጸሓይ ኣቑሙ፣ ኣጋንንቲ ስዒሩ፣ ሓያላት መሳፍንቲ ኣውዲቑን ኣንበርኪኹን፣ ካብ ሰማይ መና፣ ካብ ከውሒ ማይ ኣዝኒቡን ኣፈልፊሉን እግዚኣብሔር ዝመርሓኩም ህዝቢ ኢኹም። ግና ነቲ ዝመርሓኩም እግዚኣብሔር ኣብ ዘመንኩም ዝኸሓድኩም፣ ነቲ ዘውጽኣኩም እግዚኣብሔር ዝረሳዕኩም፣ ጣዖት ብምምላኽኩም ንኣምላኽኩም ዝበደልኩም። ዘመንና ሙሉእ ክንደይ እዩ ተገይሩሉ ዘሎ? ኣብ ዘመንና ሙሉእ ክንደይ ንእግዚኣብሔር ተመሊእሉ ዘሎ? ኣብ ዘመንና ሙሉእ እግዚኣብሔር ክንደይ ብሰማይን መሬትን ኣበርኪትዎ ዘሎ? ጥራይ ኣብ ቅድሚ እግዚኣብሔር ብኣካለ ስጋ ምንቅስቃሳትና ነስተውዕል። መቸም ኣብ ቅድሚ እግዚኣብሔር ዝንባዕ ብዙሕ ዓይነት ንብዓት እዩ ዘሎ። ገለ ኣካል ስለ ዝጎደለ ይነብዕ፣ ገለ ስራሕ ስለ ዝደለየ ይነብዕ፣ ገለ ንኸንቱነት ይነብዕ፣ ገለ ዝተፈላለየ ሕማምን ስቅያትን ረኺቦ ይነብዕ፣ ገለ ናይ ዝተፈላለየ ወልፍታት ትሑዝ ኮይኑ ይነብዕ። እግዚኣብሔር ገለ ነቲ ሓደ ክኸሶ፣ ነቲ ሓደ ንኸጥፍኦ ይነብዕ። እግዚኣብሔር ንመንና እዩ ክሰምዕ? ንመንና እዩ ጽን ክብል? ንመንና እዩ ክምልስ እግዚኣብሔር? ስለዚ እንታይ ኢሎሞ? እዚ ጥራይ እውን እኮ ኣይኮነን ኢሎሞ። ነቲ ድኻምኩም ጸይሩ፣ ሕማምኩም ጸይሩ ዝፈጠረኩም ኣምላኽ፣ ብምስሉ ዝፈጠረኩም ንኽትመስልዎ እዩ። ክትመስልዎ ስለ ዘይተኻእለ ግን ንዕኡ ንኸምስለኩም ናብዛ መሬት መጺኡን ተወሊዱን። ተወሊዱ እውን እኮ ብኽብሪ ዘይኮንኩም ተቐቢልኩሞ፣ ሰቒልኩሞ ኢሎም ክወቕስዎም ጀሚሮም። ኣብ መንጎኦም ሰላም ተሳኢኑ። ኣብ መንጎ ክልተ ህዝቢ፣ ኣብ መንጎ ክልተ ኣገልገልቲ፣ ኣብ መንጎ ክልተ ንእግዚኣብሔር ዘምልኹ ሰላም ተሳኢኑ። ህይወትና ሎሚ ኣንጻራውነት እንዳሰዓሮ ነብር ኣሎ። ህይወትና ሎሚ ዘይመንፈሳውነት እንዳሰዓሮ ነብር ኣሎ። ህይወትና ሎሚ ራእይ መንፈሳዊ ህይወት፣ ራእይ መንግስተ እግዚኣብሔር፣ ሓሳብ መንግስተ ሰማያት እናረሓቖ ብዓለማውን ግዝያውን ዝኾነ ነገራት ጥራይ እናተገዝአ ይነብር ኣሎ። ብዛዕባ ጽባሕ ነስተውዕል፣ ብዛዕባ ጽባሕ ንሕተት፣ ብዛዕባ ጽባሕ ክኸውን ዘለዎ ህይወትና ይሕሰብን ይጠንቀቕን። ነፍሲ ወከፍ ነፍሲ ኣብ ዘይትጠቅም ንኽትጎዪ፣ ኣብ ዘይትጠቅም ጥራይ ዘመና ምሉእ ኣብ ዝሙት፣ ኣብ ርኽሰት፣ ኣምልኾ ጣዖት፣ ክፍኣት፣ ንእግዚኣብሔር ጥራይ ዘጸይፍ ነገራት ንኽትከይድ እግዚኣብሔር ዝፈጠራ ነፍሲ፣ ነፍሲ ወከፍ በብኽብሩን በብኽእለቱን ንእግዚኣብሔር ንኸመስግኖ እዩ ተፈጢሩ። ነስተውዕል። እዚ ግን ኣብ መንጎኦም ፍልልይ እዩ። ሎሚ ዘመንና እዚ እዩ ኮይኑ ዘሎ። ቤተክርስትያናት ፋሕፋሕ፣ ብዙሕ ምእመን ፋሕፋሕ፣ ቤት ፋሕፋሕ፣ ምፍልላይ ዝበዝሖ ዘመን ኮይኑ፣ ምፍልላይ ዝበዝሖ ናብራ፣ ምፍልላይ ዝበዝሖ ቤት፣ ምፍልላይ ዝበዝሖ ኮይኑ ዘመንና። ጎይታና ኢየሱስ ክርስቶስ ናብዛ ዓለም እዚ ክመጽእ ከሎ፣ እቲ ናቱ ዕላማ ንዓና ሓደ ሓሳብ ንምግባር፣ ኣብ ሓደ ስምረት ንምስማር እዩ ናብዛ ዓለም ዝመጽእ። ሓጺር ኣብነት እንተተረዲእና፣ ትኽክል እዚ ሃዋርያ ቅዱስ ጳውሎስ ዝብሎ ዘሎ መልእኽቲ፣ ጎይታና ኢየሱስ ክርስቶስ ኣብዚ ተጠመቐሉ ግዜ፣ ኣበይ ተጠሚቑ ጎይታና ኢየሱስ ክርስቶስ? ኣበይ ተጠሚቑ? ኣበይ ተጠሚቑ? ኣበይ? ዮርዳኖስ። ዮርዳኖስ ማለትን ዮርን ዳኖስን ዝብል ቃል ዝሓዘ እዩ። እቲ ዮር ዝበሃል፣ እቲ ሓደ በቲ ናይ ኣህዛብ ወገን ኮይኑ፣ እቲ ሓደ ከኣ በቲ ናይ ህዝቢ ዝመጽእ ማይ ውሕጅ እዩ። ክልቲኡ ግን ኣብ መወዳእታ ሓደ ይኸውን ይእከብ። ስለዚ ጎይታ ኢየሱስ ክርስቶስ ኣብቲ ናይ ኣህዛብ ኣይተጠመቐን፣ ነቶም ኣመንቲ ምኽንያት ንኸይኮኖም። ኣብቲ ናይ ኣመንቲ እውን ኣይተጠመቐን፣ ነቶም ዘይኣምኑ ምኽንያት ንኸይኮኖም። ንሱ ነቶም ኣብ ክልተ ወገን ፋሕፋሕ ኢሎም ዝነበሩ፣ ኣብ ኣምልኾ ጣዖትን ኣምልኾ እግዚኣብሔር ምስ ዝብል ፋሕፋሕ ኢሎም ዝነበሩ ሓደ ንምግባር ኣብ ዮርዳኖስ ኣብቲ ክልቲኦም ዝውንንዎ ቦታ እዩ ተጠሚቑ። ዘመንና ግን ሓደ ሓሳባት ብምሓዝ ምፍልላይ ዝነገሶ ዘመን፣ ኣምልኾ እግዚኣብሔር ኣብ ኣእምሮና ከይህሉ፣ ሓሳብ እግዚኣብሔር ኣብ ልብና ከይህሉ፣ ድሌት እግዚኣብሔር ኣብ ልብና ንኸይፍጸም ጸላእ ሰናያት ብዙሕ ነገር እንዳዘርአ ንህይወትና የርሕቐሉ። ንህይወትና ካብ እግዚኣብሔር የርሕቐሉ። እግዚኣብሔር ኣምላኽ ንዕኡ ዝእመንን ንዕኡ ዝደልን ልቢ ወኒና ክንጸንሕ ናይ እግዚኣብሔር ኣምላኽ ሰናይን ቅዱስ ፍቓዱን ይኹነልና። እምበኣርከስ ቴማና እውን ንዕኡ ዝመሳሰል እዩ። እግዚኣብሔር ምሳና ካብ ኮነስ መን እዩ ዝቃወመና? ብፍላይ እዚ ሃይለ ቃል እዚ ብዙሕ ግዜ ኣብ ናይ መከራ ግዜን ኣብ ናይ ሽግር ግዜን ዝተነገረ ቃል እዩ። ምኽንያቱ ኣዝዩ የሸግሮም ስለ ዝነበረ፣ ብዙሕ ጸቕጥን መከራን የሕልፉ ስለ ዝነበሩ፣ ሃዋርያ ቅዱስ ጳውሎስ ተስፋ ምእንቲ ክገብሩ፣ እቲ ንዕኦም ንምውሓጥ ኣፉ ዝኸፍት ዘሎ ዲያብሎስ ውሒጥዎም ከም ዘይነብር፣ እቲ ንዕኦም ንምሓዝ ዝዓፍር ዘሎ ቃላይ ሒዝዎም ከም ዘይተርፍ ክነግር፣ ሓደ ክርስትያን ነጢሩ ዝወጽእ እምበር ተዋሒጡ ዝተርፍ ዘርኢ የብሉን ወይ ከኣ ኣይኮነን። ነዚ ንኸረድእ እምበኣር ሃዋርያ ቅዱስ ጳውሎስ እንሆ ኢልዎም፣ እግዚኣብሔር ምሳና ካብ ኮነ መን እዩ ዝቃወመና? እግዚኣብሔር ምሳና ካብ ኮነስ መን እዩ ዝሕዘና ኢሉ። እዚ ቃል ብዙሕ ግዜ ኣብ ናይ መከራ ዘመን ኣቐዲምና ምልስ ኢልና ናብ ብሉይ ኪዳን እንተርኢናዮ፣ ብሉይ ኪዳን ህዝቢ እስራኤል ኣብ ብዙሕ መከራን ሽግርን ኣብ ዝነበሩሉ ግዜ እግዚኣብሔር ኣምላኽ ንዕኦም ናጻ ንምውጻእ፣ ንዕኦም ሓራ ንምግባር፣ ንዕኦም ሰላም ንምግባር፣ ናብ ሃገሮም ንምምላስ፣ ናብ ርስቶም ንምምላስ፣ ሰላሞም ካብ ግዝኣት ንምምላስ እግዚኣብሔር ኣምላኽ ኣገልጋሊ ልኢኹሎም። እቲ ዝመረጾ ኣገልጋሊ ብደቂ ሰባት ጥበበኛ ኣይኮነን ኢሉ ዝሕሰብ፣ መስተውዓሊ ኣይኮነን ኢሉ ዝተሓሰበ፣ ናይዛ ዓለም እዚኣ ንግስነት፣ እቲ ዝሓደሮ ናይ እግዚኣብሔር ጸጋ ከም ዝንዕቕ ገይርዎ ንበረኻ ዝወጸ ኣገልጋሊ ነቢይ ሙሴ መሪጹ እግዚኣብሔር። ምስ ሙሴ ብዛዕባ ምንታይ ክዛረብ ጀሚሩ እግዚኣብሔር? ብዛዕባ ህዝቢ እስራኤል ኣብ ግብጺ ኮይኖም ዝቕበልዎ ዘለዉ መከራን ኣብ ግብጺ ኮይኖም ዝቕበልዎ ብዛዕባ ዘለዉ ሽግር እግዚኣብሔር ንመን ክዛረቦ ጀሚሩ? ነቲ ንዕኡ ዘፍቅር፣ ነቲ ልቡ ዝሃቦ፣ ነቲ ንዕኡ ኣሚኑ ዝቐረቦ፣ ነቲ ንስሙ ዝሰግድ፣ ነቲ ክብርን ድልየት ናይዛ ዓለም እዝን ዝነዓቐ ኣገልጋሊኡ ግን ብዛዕባ ሕማም ናይ እስራኤልን መከራ ናይ እስራኤልን እግዚኣብሔር ዝዛረቦ፣ ንዕኡ ዝኸውን እዝኒ ዘለዎ ሰብ፣ ንዕኡ ዝኸውን ልብን ኣጣምታን ችደትን ዘለዎ ዓይነት ሰብ ስለ ዝነበረ ንሙሴ ክገልጾ እግዚኣብሔር ምስጢሩ ካብ ኣጋልጋሊኡ ኣይሓብኦን እዩ። ካብቲ ናቱ ሰብ ምስጢር ንንኣምኖ ወይ ከዓ ንንፍቅሮ ነካፍሎ እዩ። ምስጢሩ ንዝኣምንዎን ንዝቐርብዎን እግዚኣብሔር ይገልጽ። እግዚኣብሔር ክንቀርቦ እሞ ብበረከቱን ብምስጢሩን ምሳና ክነብር ናይ እግዚኣብሔር ሰናይን ቅዱስ ፍቓዱን ይኹነልና። እግዚኣብሔር ኢልዎ፣ ሙሴ ህዝበይ ናጻ ንምውጻእ መከረኦም ርእየዮ፣ ንብዓቶም ርእየዮ፣ እቲ ናቶም ንብዓት ናባይ ነስተውዕል። መንፈሳዊ ሰብ ዘንጥቦ ንብዓት ናብ መሬት ዘይኮነ ናብ ሰማይ እዩ ዝንጸግ። ሎሚ ግን ናብ ሰማይ ዝንጸግ ንብዓት ክርከብ ኣይኮነን፣ ንእግዚኣብሔር ትኸውን ሓጻር ደቂቕ እውን ተሳኢናትና ኣላ። ከምቲ ኣቐዲሙ ክግለጽ ጸኒሐ፣ ንእሽተይ ግዜ ህይወትና ናይ ቃኤላዊ ህይወት ጥራይ ኮይኑ፣ በቃ ንእግዚኣብሔር እቲ ተረፍ መረፍ ዝኾነ እንታይ ቃኤል እንታይ እዩ? ንጽህ እግዚኣብሔር እንታይ ክገብሮ ኢሉ፣ እሱ ዶ ክበልዖ ኮይኑ፣ ንሱ እንታይ ይጥቀመሉ ኢሉ፣ ንእግዚኣብሔር እቲ ሕሩይ ዘይኮነ፣ ብሉጽ ዘይኮነ፣ ተረፍ ዝኾነ መስዋእቲ፣ ተረፍ ግዜና ንህቦ ኮይኑ ይህሉ። ነስተውዕል። ጥራይ ሶሻል ሚድያ ህይወትና ጠሚርዎ፣ ምቹእ ዘይኮነ፣ ክንጥቀም ንውዕል፣ ዝተፈላለዩ ነገራት ክንጥቀም ንውዕል፣ ሽዑ ኣብቲ ክስልችወና ከሎ፣ ኣብቲ ክስልችወና ከሎ፣ ኣብቲ ክደኽመና ከሎ ግዜያት ንእግዚኣብሔር ንቐርቦ። እግዚኣብሔር ካብ ከምዚ ይሰውረና። ንጹህ ልብን ንጹህ ኣእምሮን ንጹህ ግዜን ክንቦ፣ ከም ናይ ቃኤል፣ ከም ናይ ኣቤል ክቡር ነገር ክንቦ እግዚኣብሔር ደግፈና። ስለዚ ንሙሴ እግዚኣብሔር ኣምላኽ ምስ ጸውዖ፣ ሙሴ እንታይ ኢልዎ? እዚ ነገር እዚ ምስ ተሰከሞ፣ ጎይታ ሰራዊት እግዚኣብሔር፣ እንሆ ኣነ ኣብ ቅድሜኻ ቆይመ ኣለኹ፣ ንስኻ እውን፣ እዚኣ እዩ እግዚኣብሔር ደልያ። መጀመርታ ካብ ነፍሲ ወከፍ ሰብ ዝደልያ መምርሒ እግዚኣብሔር። ነዚኣ እዩ ሃዋርያ ቅዱስ ጳውሎስ ኣቐዲምና ዝረኣናዮ፣ ጎይታይ እንታይ ክገብር ትደልየኒ ኣለኻ ኢሉ። ሙሴ እንታይ ኢልዎ ሽዑ? ጎይታይ እግዚኣብሔር፣ ኣነ ዓቕሚ ከም ዘይብለይ ንስኻ ትፈልጥ እንዲኻ። ሃዋርያ ቅዱስ ጴጥሮስ ኣቐዲምና ንገልጾ ንሕና፣ ንኣምላኹ እዚኣ ብዘይምባሉ ጥራይ ኣብ ክሕደት ዝኣተወ። ምኽንያቱ ሓደ ካብ ማእከሎም ከትሕዘኒ ኢልዎ። እንታይ ኢሉ ሃዋርያ ቅዱስ ጴጥሮስ? ጎይታይ ኣነ ኣትሕዘካን እየ፣ ህይወተይ ሙሉእ ንዓኻ ንምሃብ እውን ኣነ ድልው እየ ኢልዎ። ካብቲ ጎያይ ንላዕሊ ምጉያይ፣ ካብቲ ፈላጥ ንላዕሊ ዝፈልጥ ኮይንካ፣ ዝፈጥን ኮይንካ ምፍጣን እዩ እዚ። ኣብ መወዳእታ ግን ተረዲእዋ። ኣነ ይፈልጥ ዝነበረት ልቢ ምስ ከሓደ መወዳእታ ግን ጴጥሮስ ተፍቅደኒ ኢኻ ኢልዎ። ጎይታይ የፍቅረካ እየ፣ ክሳብ ሞት ክሓልፈልካ እየ በሎ። ሽዑ ግን እንታይ ኢልዎ? እንታይ ኢልዎ? ከም ዘፍቅረካ ንስኻ፣ ሙሴ እውን እዚኣ እዩ ዝብል ዘሎ። ጎይታይ ንስኻ ድኻመይ ትፈልጦ፣ ሕማመይ ትፈልጦ፣ ጸገመይ ናተይ ትፈልጦ ኢኻ። ኣነ ነዚ ጽዋዕ ዝበቅዕ ኣይኮንኩን። እግዚኣብሔር ዝበሎ መምርሒ ኢና ሕጂ ክንሪኣ። እንታይ ኢልዎ እግዚኣብሔር? እንሆ ኣነ እግዚኣብሔር ጎይታ ሰራዊት፣ እቲ ዘሎን ዝነብርን እግዚኣብሔር ምሳኻ ኣብ ኩሉ ጉዕዞ ክኸውን እየ ኢልዎ። ኣብ ኩሉ ነገርካ ምሳኻ ክኸውን እየ ኢልዎ። እዚ እዩ ብዙሕ ግዜ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሙሴን ዘመሳስል ነገራት ኣለዎ። እዚ ኣብ ተፈስሔ ብዙሕ ግዜ ክግለጽ ከሎ፣ ሙሴ ነቢይ አመ ሕዝብሂ ቆስሉ ተአምረ ገብረ ለአርዌ ምድር በምስሉ ዝኒአ ዐቢ ኃይለ ተአምርኪ ንግሥተ ኩሉ ወሀበ ተተክለ ለወልድኪ መስቀሉ ሰራዊተ ደዌ ሞት ቀሪበ ይክእሉ ኢሉ። ሙሴ ነቢይ ኣብ በረኻ መስቀል ተኺሉ፣ ባላ ተኺሉ፣ ወድኺ ኸኣ ኣብ ቀራንዮ መስቀል፣ ሀበ ተተክለ በቀራንዮ መስቀል ተኺሉ። እሱ ካብ ሕማሞም ንኽፍውሶም እዩ ነይሩ፣ እቲ ግን ካብ ዘለኣለማዊ ቃንዙ። ስለዚ ዝኒአ ዐቢ ኃይለ ተአምርኪ ንግሥተ ኩሉ ኢልዎ። ናትኪ ግን ንግሥተ ኩሉ ዝኾንኪ ኣደ ኣምላኽ፣ ኣደ እግዚኣብሔር ካብዚ ኩሉ ይዓቢ ኢልዋ። እቲ ሙሴ ዝተኸሎ ናይ ስጋ ቁስሊ ክፍውስ ዝኽእል፣ ናትኪ ግን ሕማመ ስጋን ሕማመ ነፍስን ዝፍውስ፣ ንጽሃ ስጋን ንጽሃ ነፍስን ዝዕድል ኢልዎ። ስለ ቃሉ ስም እግዚኣብሔር ዝኸበረን ዝተመስገነ ይኹን። ስለዚ ሙሴ ናብ እስራኤል ክኣቱ ከሎ፣ ናብ ግብጺ ክኣቱ ከሎ ሒዝዋ ዝኣተወ ነገር ነይራቶ። እንታይ ሒዙ ኣትዩ? እታ በትሪ እያ ምኽንያት ናይ ምውጻእ ናይ እስራኤል። እታ በትሪ እዚኣ መስቀል ክርስቶስ እያ። ካብ በረኻ መጺኡ ናበይ ኣትዩ? ናብ ግብጺ ኣትዩ። ዳግማይ ኣትይዋ ንግብጺ። ሒዝዋ ዝኣተወ እዛ በትሪ እዚኣ ነይራ። ኣብ ቅድሚ ፈርዖን ብዙሕ ግዜ ተኣምርን ትእምርትን ዝገበረላ እዛ በትሪ እዚኣ። ብዙሕ ግዜ ተዛሪቡ፣ ፈርዖን ግን ይሰምዕ ኣይነበረን። ሓንቲ ዝብላ ዝነበረ ቃል እንታይ እያ ነይራ? ህዝበይ ስደዶም፣ ንዓይ ከገልግሉኒ፣ ንዓይ ከምልኹኒ። ምኽንያቱ ንእግዚኣብሔር ንምምላኽ ብዙሕ ዓመፅ ይካየደሎም ስለ ዝነበረ፣ ብዙሕ ጭቆና። ህይወትና ሕጂ ብዙሕ ነገር ዘይጎደሎ ከሎ ንእግዚኣብሔር ከምልኸሉ ዝኽእል ሓጻር ግዜ ክረክብ ግናይ ርኢናዮ እኮ ኢና። ዘመንና ሙሉእ ክንደይ ሽግር ሓሊፍና፣ ክንደይ መከራ፣ ክንደይ ሽግራት ሓሊፉ መጺኡ እዩ። ኣብቲ ግዜ እሱ እግዚኣብሔር ዝምለኸሉ ግዜ ክንረክብ ከለና፣ ኣብቲ ጀማርን ልሳንና ኮታ ክዛረብ ዘይክእል ኣብ ዝነብረሉ ግዜ ክዛረብ ዝኽእል፣ ምስ ኣምላኹ ክዛረብ፣ ንኣምላኹ ክጥምት ዝኽእል ኣዒንቲ ፈጢርና እናነበርና ከለና፣ ሕጂ ግን እግዚኣብሔር ኣምላክ ክንርስዕ ጀሚሩ ህይወትና። እግዚኣብሔር ካብዚ ይሰውረና። ስለዚ ናብ ግብፂ ስደዶም ዶ ብዙሕ ግዜ ጸላኢ ሰናያት ጨካን ስለ ዝኾነ ግዝኣቱ፣ ዲያብሎስ ጨካን ስለ ዝኾነ ግዝኣቱ ኣትሪሩ ኣብ ዘይወፅእ፣ እዚ ምሳሌ እዩ። ሙሴ ናይ ጎይታና የሱስ ክርስቶስ ምሳሌ ኮይኑ መስቀሉ ገይሩ ንህዝቢ ናፃ ንምውፃእ እዩ ነይሩ። ሒዝዎም ዝነበረ ግን ፈርዖን ማለት ዲያብሎስ ምሳሌ እዩ። ዝሰድድ ስለ ዝነበረ፣ ነቶም ህዝቢ ዘይሰድድ ስለ ዝነበረ ብዙሕ ትእምርትን ተኣምራትን ተገይሩሎም። እዚ እውን ከስምዖ ኣይከኣለን። ኣብ መወዳእታ ቅሰት ተመሓሊፉ። ኣብ መወዳእታ ነስተውዕል። እስራኤላውያን ካብ ግብፂ ዝወፅሉ ምስጢር ኣብ መወዳእታ መስዋእቲ ገበር ተባሂሉ። መስዋእቲ ኣብ ግብፂ ተገይሩ። እቲ መስዋእቲ ኣበይ ተገይሩ? ኣብ ግብፂ ተገይሩ፣ ምስ ወፂ ተገይሩ። ኣበይ ተገይሩ? ምስ ወፂ ተገይሩ፣ ከይወፁ ከለዉ። ከይወፁ ከለዉ ዝተገበረ መስዋእቲ፣ እቲ ዝግበር በጊዕ ጎደሎ ዘይብሉ ይኹን ምሳሌ ክርስቶስ ስለ ዝኾነ፣ ኣእጋርኩም ኣጽኒዕኹም፣ ቁልፍኹም ተዓጢቕኩም፣ እዚ ነገር እዚ ብልዕዎ፣ ኣብ እምነትኩም ጸኒዕኹም፣ ኣብ ምስትውዓል እንዳነበርኩም፣ ብጸሎት እንዳነበርኩም፣ ብቅድስና እንዳነበርኩም፣ ብንጽህና እንዳነበርኩም ናብዚ ቅረቡ ንምባል እዩ። ኣፍኩም ክሳብ ዝመረኩም መሪር ሓምሊ ገይሮም ብልዕዎ፣ 18 ሰዓት ኣቐዲምና ንጾሞ ምሳሌ ዝገበረ እዩ። መስዋእቲ ምስ ተገበረ፣ እቲ መስዋእቲ ምስ ተሰውአ፣ እቲ ህዝቢ፣ ነዚ ክርስቶስ ምስ ተሰውአ፣ ንሕና ናጻ ዝወጻና። ነስተውዕል። ሕጂ ግን ጸላኢ ሰናያት ንዘመንና እናወረሮ፣ ንህይወትና እናወረሮ፣ ንእግዚኣብሔር ትኣክል ንእሽተይ ግዜ ዝሰኣናሉ ዘመን፣ ንኣምልኾ እግዚኣብሔር ትኸውን ንእሽተይ ግዜ ዝሰኣናሉ ዘመን ኮይኑ። ሃዋርያ ቅዱስ ጳውሎስ ግን እግዚኣብሔር ምሳና ካብ ኮነ ቅዱሳን ዘየምዎ እዚ እዩ ነይሩ። በቃ ናይ ቅዱሳን ቅኔ ኣብቲ ዘመን እዚ እዩ ነይሩ። ናቶም ጸሎት እዚ እዩ ነይሩ። ዓለም ንዓኣቶም ዘይትበቅዕ ኮይና ኣብ እምባታት፣ ኣብ ኩርባታት፣ ኣብ በዓትታት ኮለል በሉ ኢልዎ። ዓለም እንታይ ስለ ዝኾነት ዘይበቕዐቶም ንዕኦም? ከመይ ጌራ ንዓና መችኣትና ትነብር ኣላ? ግዜን ሰዓትን ምቁጻር ጠፊኡና ነብር ኣሎ። ዓለም እንታይ ስለ ዝኾነት ነተን ቅዱሳን ኣንስቲ፣ በዓል ቅድስቲ ኣርሴማ፣ በዓል ቅድስቲ ኣናሳይሞን፣ ንኩለን ቅድስቲ ኣዴታትና፣ በዓል ቅድስቲ ኣባ ማሪና፣ በዓል ቅድስቲ ክርስቶስ ሳምራ፣ እንታይ ኮይና ንዕአን ዓለም ዘይጠዓመተን? እንታይ ኮይና ንሰን ዓለም ጸሊአንኣ? እንታይ ኮይነን ንሰን ዓለም ንዒቐንኣ? እቶም ቅዱሳን ኣቦታት፣ በዓል ሰማዕት ቅዱስ ጊዮርጊስ፣ ብንእስነቶም በዓል ኣባኖብ፣ በዓል ኣቡነ ፊልጶስ፣ ኣቡነ ዮሃንስ፣ ኣባ መልከ ጸዴቅ፣ እዞም ኩሎም ንጹሃን፣ ኣባ ዮናስ፣ ኩሎም ቅዱሳን ኣቦታትና እንታይ ኮይኖም ንዓለም መኒኖማ? እንታይ ኮይኖም ንዓለም ጸሊኦማ? ከመይ ገይሩ ህይወትና ተሰማሚዕዎ? ብርግጽ ህይወትና ስለ ዝተሰማምዖ፣ እግዚኣብሔር ኳሕኲሑ ዝቕመጠሉ ቤት ስለ ዝተሰኣነ፣ ክፍውሰካ ዶ ኢልዎ። እንታይ ትደሊ ኣለኻ ኢልዎ። ጎይታይ ክሓዊ፣ ክትሓዊ ትደሊ ዲኻ ኢልዎ። እወ ይደሊ ኢልዎ። ግዜና እንዳወዳእና ኢና። ህይወትና ግን ሕጂ ንእግዚኣብሔር ኣነ ክፍወስ ደሊ እየ፣ ኣነ ክስዕረካ ደሊ እየ፣ ኣነ ክግልግለካ ደሊ እየ፣ ኣነ ምሳኻ ክነብር ደሊ እየ፣ ኣነ ኣብ ቤትካ ክነብር፣ በቃ ኣብ ቤትካ ክነብር እናበለ ህይወትና ዝምር፣ ልሳንና ዝምር፣ ኣፍና ይውድስ፣ ይቕድስ፣ ይድንስ፣ ይምንዝር ኣብ ተመሳሳሊ ግዜ። ንእግዚኣብሔር ዝኸውን ልቢ ተሳኢኑ፣ ንእግዚኣብሔር ዝኸውን ዓይኒ ተሳኢኑ። ቅዱሳን ግን ንዓለም ንዒቖማ፣ ንዓለም ጸሊኦማ፣ ንዓለም ኣይናትናን ኢሎማ። ኣብ ዓለም እናነበሩ ከለዉ ብዙሓት ቅዱሳን ንዓለም መኒኖማ ምኽንያት ከይንገብሮ ህይወትና። በዓል ሎጥ፣ ሎጥ እቲ ጻድቕ ኢሉ ሃዋርያ ቅዱስ ጳውሎስ ኣብ ሰዶም ክነብር ከሎ፣ እናሻዕ ክፍኣት ናቶም ክርኢ ከሎ፣ ርኽሰት ናቶም ክርኢ ከሎ፣ እታ ጻድቕ ዝኾነት ነፍሱ ትሳቐ ነበረት ኢሉ። ህይወትና ዘሳቕየና ንምንታይ እዩ? ከም በዓል ሎጥ ዝኾነ ህይወት ኣለና ዶ? ኣብ ሰዶም ንጹሃን ደናግል ክፈጥር ዝኽእል ሰብ እኮ እዩ ሎጥ። ሰዶም እኮ ብዝሙት ዓለም ተለብሊባትሉ፣ ብዝሙት ዓለም ተተሓሒዛትሉ ዝነበረት ዘመን። ግን ንጹሃት እቶም መላእኽቲ ምስ መጹ፣ ደቂ ሰባት ብዕውረት ተወቂዑ ስለ ዝነበረ ዓይኖም፣ ክብሪ ናይ ቅዱሳን፣ ክብሪ ናይ እግዚኣብሔር ዘይርእዩ፣ ብዝሙት ዝተኣስሩ፣ ብርኽሰት ዝተኣስሩ ዓይነት ሰባት ስለ ዝነበሩ፣ ንቅድስና እውን ቅድስና ክርእዮም ስለ ዘይክእል ብዝሙት ደልዮሞ። ኣነ ኢልዎ፣ ጋሻ ክቡር ስለ ዝኾነ ኣብ ቤተይ ዘለዋ ደናግል ዋላ ህይወቶም እዚኦም ቅዱሳን ነይሮም ህይወቶም። ኣብ ሰዶም ክነብሩ ከለዉ ንጽህና ዘፍርዩ፣ ቅድስና ዘፍርዩ፣ ዝተዛረብዎ ቀለም ዝኾነ ኣቦታት፣ ዝተዛረብዎ ንጽህና ዝኾነ ኣዴታት ነይሮም። እዚ ዘመን ግን እንታይ እዩ ኮይኑ? ጉዕዞና ናበይ ገጹ እዩ? ኣስተውዕል። እግዚኣብሔር ንሓዝ ኣብ ህይወትና። እግዚኣብሔር ዘይብሉ ጉያ ከንቶ፣ እግዚኣብሔር ዘይብሉ ምድላይ፣ እግዚኣብሔር ዘይብሉ ምኹኻሕ ደው ኢልካ ምንባር ጥራይ እዩ። እግዚኣብሔር ዘይብሉ ስጉምቲ ሰላም ናብ ዘይብሉ ዝወስድ ደልሃመት ጥራይ እዩ። ሃዋርያ ቅዱስ ጴጥሮስ እኮ እግዚኣብሔር ኣብ ህይወቱ ኣብ ዘይጽውዓሉ ግዜ ባሕሪ ክገፍፍ ከይዱ፣ ሙሉእ ለይቲ፣ ሙሉእ መዓልቲ፣ ሙሉእ ለይቲ መርበቡ ዘርጊሑ ኣብ ሙሉእ ለይቲ ገፊፉ። እግዚኣብሔር ግን ምስኡ ይነበረ። ፍቓድ እግዚኣብሔር ግን ኣይነበረን። ሽዑ እግዚኣብሔር መጺእዎ፣ ጴጥሮስ ኢልዎ፣ ክትብል ሓዲርካ ረኺብካ ዶ ኢልዎ። ጎይታይ ዘይረኸብኩ ኢልዎ። ዓሚቕ በሪኽ ከይድ ኣይረኸብኩን ኢልዎ። ናብዚ ዓሚቕ ኣብላ ኢሉ። ሕጂ ተኣዋጅ ትእዛዝ፣ ናብዚ ዓሚቕ ኣብላ ኢልዎ። ጎይታይ ከም ቃልካ ይፍትን፣ ከም ቃሉ ዝነብር ሰብ ተሳኢኑ፣ ከም ቃሉ ዝደክም፣ ከም ቃሉ ዝጎይ፣ ከም ቃሉ ዘመስግን፣ ከም ቃሉ ዝውድስ ተሳኢኑ ኣብዚ ዘመን። በቃ ሓሳብና ልዕሊ ናይ ሓሳብ ናይ እግዚኣብሔር ክፍጸም፣ ድልየትና ንናይ እግዚኣብሔር ድልየት ረጊጹ ንኽፍጸም፣ ካብቲ ብርሃን ዝኾነ ንላዕሊ ንምብራህ ኣብ ርእሲ ጸሓይ ጥዋፍ ብምውላዕ ዝጎይ ህይወት ወኒና። ንእሽተይ ሰዓት ኣብ ቅድሚ እግዚኣብሔር ተቖይምና ትታኸስ ህይወት ሒዝና ብዙሕ ነገራት ግን ክንዛረብ ንኽእል ሰባት ኮይኑ ህይወትና። ስድራ እግዚኣብሔር ነስተውዕል። ህዝቢ ኣምላኽ ንሕሰብ። መጀመርታ ቅድሚ ኩሉ፣ ቅድሚ ኩሉ፣ ቅድሚ ዝዓበየ ነገር ናብ እግዚኣብሔር ምቕራብ፣ ምስ ኣምላኽ ምዝራብ፣ ምስ ኣምላኽ ምብሃል፣ እሂን ምሂን ምብሃል ይቕድም ልዕሊ ዝኾነ ነገር። መጠን ህይወትና እንተነበርና ዝበለጸ እዩ። እዚ እንታይ ኢሉ ቅዱስ ሃዋርያ ጳውሎስ? ምሳና ካብ ኮነ መን እዩ ዝቃወም? ህይወትና እግዚኣብሔር ክሕዞ ኣይከኣለን እምበር፣ እግዚኣብሔር ምስኣ ዝኾነት ነፍሲ፣ እግዚኣብሔር ምስኣ ዝኾነት ጉዕዞ፣ እግዚኣብሔር ምስኣ ዝኾነ ቤት ግፈፍ ምስ በለ ሽዑ ምስኡ ስለ ዝነበረ ፍቓድ እግዚኣብሔር መርበቡ ክሳብ ዝብተኽ ሒዝዎ ጸኒሕዎ። እዚኦም ኣቦታት ክዛረቡ ከለዉ ክልተ ሰባት ክበኣስ ደልዮም፣ ኣርእስትና እንዳወዳእና ኢና ማለት እዩ። ክልተ ሰባት ክበኣስ ደልዮም፣ ሓደ ሓያል እዩ ነይሩ፣ ከውድቐሎም በቃ ስዑር ምኩሕ ሰብ ስለ ዝነበረ፣ እቲ ሓደ ግን ገዲድዎ። እቲ ናቱ ግብዝና፣ ብዙሕ ግዜ እቲ ሓደ ነቲ ሓደ ብግብዝና ስለ ዝለሃኸም ህይወትና ገዲድዎ። እንታይ ገይረ ኢሉ፣ እንታይ ገይረ ክገጥሞ እዩ? ስለዚ ኣብ ሜዳ ክንገጥም ኣለና ኣነ ንስኻን ምስ በሎ፣ ንዓቢ ንግጠም ኢልዎ። ንስኻስ እንታይ ኣሚንካ ኢኻ ምሳይ ትቃለስ? ደሓር ንስኻ ሓይልኻ ትምክሕ ኣለኻ፣ ንዓይ ከኣ ባዕሉ እግዚኣብሔር ክሕግዘኒ ኢልዎ። እዋ፣ ኣነ እኮ ምሳኻ እየ ክቃለስ ኢለካ እምበር ምስ እግዚኣብሔር ክቃለስ ኣይበልኩኻን ኢልዎ። ህይወትና በይኑ ኮይኑ፣ ጉዕዞና በይኑ ኮይኑ፣ ድሌትና በይኑ ኮይኑ፣ እግዚኣብሔር ይሓዝን መጀመርታ። ምስኡ ኣጓያና ምስኡ ኣይኮነን ዘሎ፣ ቅፍቃፌና ምስ መን ኣሎ? መጀመርታ ንእግዚኣብሔር ንሕተት። ከምተን ገጽ እግዚኣብሔር ዝረኣያ፣ ከምቶም ብርሃን እግዚኣብሔር ዝረኣዩ፣ ቅድሚ ኩሉ፣ ቅድሚ ኩሉ፣ እምኩሉ ይኄይስ በሥላሴከ ተአምኖ ወበወላዲትከ ተማሕፅኖ ኢሉ። ካብ ኩሉ ምስ እግዚኣብሔር ምእማን፣ ብወላዲቱ ምምሕጻን ይዓቢ ቅድሚ ኩሉ ነገር። እግዚኣብሔር ኣምላኽ ናይ ኣምልኾ ኣእምሮ ኣብ ልበና ይትከለልና። እግዚኣብሔር ኣምላኽ ምሳና ክነብር ናቱ ሰናይን ቅዱስ ፍቓዱን ይኹነልና። ሃዋርያ ቅዱስ ጳውሎስ ዝበሎ፣ እግዚኣብሔር ምሳና ካብ ኮነ መን እዩ ዝቃወመና? እዚ ዘመን እዚ እንተገንፈለ፣ ብሕማም እንተመጸ፣ ብመከራ እንተመጸ፣ ብሽግር እንተመጸ ግን እግዚኣብሔር ምሳና እንተኾይኑ ግን ክስገር ዘይክእል ጎቦ የለን፣ ክስገር ዘይክእል ሽግር የለን፣ ክስገር ዘይክእል መከራ የለን። እግዚኣብሔር ምሳና ክኸውን ናይ እግዚኣብሔር ኣምላኽ ሰናይን ቅዱስ ፍቓዱን ይኹነልና። እግዚኣብሔር ከምቲ ምስ ቅዱሳን ኣቦታትና ኮይኑ ቆርበቶም ክቕለጡ፣ ክሳዶም ክስየፉ፣ ኣእጋሮም ብመቑሕ ክእሰሩ፣ ኣብ ኣፍ ኣናብስ ክድርበዩ፣ ብሓዊ ክቃጸሉ፣ ክሳዶም ክቕንጠቡ፣ ኣስናኖም ክረግፉ ከለዉ ቅዱሳን እግዚኣብሔር ምሳና ስለ ዝበሉ፣ ቅልስና ምስ እግዚኣብሔር፣ ኣምላኽ ምሳና ካብ ኮነ መን እዩ ዝቃወመና ተባሂሉ ተፈጺሙ እዩ። ቃል ስጋ ኮነ፣ ጸጋን ሓቅን መሊእዎ ኸዓ ኣባና ሓደረ፣ ምሳና ኮይኑ እዩ እግዚኣብሔር። ህይወትና ግን ንእግዚኣብሔር ዝበቅዕ ነገር ኣይትረኸቡ። ስለዚ ንእግዚኣብሔር ኣምላኽ ዝኸውን ህይወት ንኽንውንን፣ እግዚኣብሔር ብንጽህናን ብቅድስናን ኣብ ቤቱ ንኽንነብር፣ ሓሳብ እግዚኣብሔር ኣምላኽ ዝፍጸመሎም፣ ድሌት እግዚኣብሔር ዝፍጸመሉ ህይወት ክህልወና ናይ እግዚኣብሔር ሰናይን ቅዱስ ፍቓዱን ይኹነልና። እግዚኣብሔር ኣብዚኣ ተኣኪብናያ ዘለና ልማኖ፣ ኣብዚኣ ተኣኪብናያ ዘለና ጸሎት፣ እዛ ሰዓት እዚኣ ኩሉ ግዜ ኣብ ቅድሚ እግዚኣብሔር ንቆመላ፣ ብሕብረት ንእግዚኣብሔር ንልምነላ፣ ንሕብረት ንእግዚኣብሔር ንሰግደላ ሰዓት ኮይና ኣብ መንግስቱ ክእክበና ናይ እግዚኣብሔር ሰናይን ቅዱስ ፍቓዱን ይኹነልና። ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር። ተኣኮተ ይሰባሕ ስሙ ለእግዚኣብሔር አምላክነ ወትረ በኩሉ ጊዜ በኩሉ ሰዓት። አሜን።